سلام كمي تخونو كبرات تخاطات التي جي استوديو نحجي زتدالو زيناتات حزلكم مسيالخو سنعي مكتتال قدمي قلم عالتات داقم أبو ونبر هو حات كوينو زتا مرسة دكتر ደብረጽዮን قبر مكيال تزمر حزو اللو قجي اللي هو حات نتوم أبتقز يوم محدار زلو أكالات كالقس سلطان كم زلو أميتون انتخونا قن أبو منغو مرحتي أقاتي مزول مفنيج عال حجوون تاتواز مزر رابيا كبل قليت اللوم تي قز يوم محدار حامسات دمور حاد نهو حاتيون بك أمسانا سلزي اللخم كاب صبح جميركم إلنا نحنا حجي أين أوجن نغل إناقن نعنا أي وكلن كبليو تزاريبم زيت إناقن قبر سلازي إزا حامسة دم رحاد نهو حاسل زخونة هو حاتيو سب زمد بناقن بل كبل أبت تمال زهو غازيت أو مبرهي أفليتم ناب غونس كمزي كودو زنس أرى دكتر ደብረጽዮን قبر مكيل نس كلو مشارق تا أكالات مالت فيدرالو منغستي سراويت المهرات زركوبوام كل لازوبو كم زدليون عمل كيتلهم باسم بريتوريا مسرت زتمرت منغستي نايمت ياسكت كون زلوا تا اجندا كبلون تزاري بلهم حزب تگراي نا بزمروص منغست مخادم بر اب غزيو منغست دينا كنبر كمت زت گلصون غزي اكو حالفو يو نجمريا شدشت ورحدنا صنحنا حد عامتلنا حجد ما نا بكالاي عامتي از خير زلهم سلازي غزيو ممحدار زيكون تا اجندا زتمر ረጸ መንግስቲ ማዓስነት አይስ ንዑ ዝኸውን ምድላዊ ክኸውን ዘለው ወይሉም ብሄራውያን ውድባት ትግራይ ማለት ሳልሳይ ወያነ ትግራይ ውድምናጽነት ትግራይን ባይቶና አባይ ትግራይን ንኩሎም ፖለቲካውያን ኃይልታት ዘሳተፈ ግዚያው ክልላው መንግስቲ ክምስረት ጸውዕን ምህላወንውን ዝፍለጥዩም ዝናይት ማል መግለጺ እቲ አብ መንጎ ዶክተር ደብረጽዮንን አቶ ጌታቸው ረዳን ዝምርሖ ክልተ ጉጅለታት ወሐዝ ተፈጥረ ፖለቲካው ወጥሪ እና አረገ ይኸይድ ምህላው ዘመልክት ኮይኖም አብ ዘሐለፈ ሰሙን ዶክተር ደብረጽዮን ዝምራሕ ወገን አፍሉጦ ቦርድ ምርጫ ኢትዮጵያ ዝተነፍጎ መበል 14 ጉባኤ አካይዶ ነቶም አብኡ ዘይተሳተፉ አቶ ጌታቸው ዝርከቦም አባላት ማዕከላዊ ኮሚቴ ካብ አባልነት ብምእጋድ ሓደስቲ መራሕቲ መሪፁ ምዝዛሙ ዝዝከርዮም ዶክተር ደብረጽዮን በዓሉ ካብ ኣቦ ወንበርነትን ማዕከላይ ኮሚቴን ክእለ ሕቶ እኳ እንተቕረበ ኣብቲ ጉባኤ ግን ክትጸናሓልካ ከምዝተባህለ እዩ ገሊጹ ነቲ ኣካታዒ መበል 14 ጉባኤ ዝተቃወሙ ኣባላት እቲ ውድብ ብወገኖም ምድሓን ህዝብን ውድብን ዝዓለመ ኣኼባ ኣብ መቐለ ኣካይዶም ነይሮም እቲ እናዓበየ ዝኸይድ ዘሎ ምትፍናን ኣብዚ እዋን እዚ ናብ ቁርቁስ ስልጣን ኣምሪሑሎም ፕሬዚደንት ግዚያው ምምሕዳር ትግራይ አቶ ጌታቸው ረዳ ኣብ ዘመሓላለፎ ሓድሽ ትእዛዝ ኣብ ኩለንተን ኣብ ትሕቲ ምምሕዳሩ ዝርከባ ዞባታት ንሱ ዘይፈልጦም ኣኼባታት ከይካየዱ ኣጊድኡም ኣቶ ጌታቸው ብሶሉስ ናብ ኩለን ዞባታት ወረዳታት ከተማታትን ከባብያዊ ኣብያተ ምኽርን ኣብ ዝዘርግሖ ደብዳበ ዝኾነ ይኹን እቲ ፕሬዚደንት ዘይፈለጦ ኣኼባ ከይካየዱ ክካየድ ግድ እንተኮይኑ ድማ ኣቐዲሙ ንዕኡ ክፍልጥ ከም ዘለዎ ዘተሓሳስብ እዩ ሓላፊ ጸጥታ ግዚያዊ ምምሕዳር ትግራይ ዝኾነ ጀነራል ታደሰ ወረደ ነቲ ተፈጢሩ ዘሎ ስጋት ንምህዳ ትማሊ ኣብ ዝሃቦ መግለጺ ብወገኖም ጸጥታ እቲ ክልል ንምርግጋጽ ኩሎም ወገናት ቀይሕ መስመር ክሰግሩ ከም ዘይብሎም ኣጠንቂቖም እቲ ዝወሃብ ዘሎ መግለጺታት ክልቲኦም ወገናት ዘሻቅል ከም ዘይብሉ ዝገለጸ ጀነራል ታደሰ ወረደ እቲ ኣብ መቐለ ክኬድ ዝቐነየ ጉባኤን ኣኼባታትን ብሰላም ውድኡ ምርኣያ ናይቲ ዘሎ ህዱእ ኩነታት ምዃኑ ጠቒሱ ከም ጸጥታ ሓይሊ ሕጂ እቲ ሓደ ዓብዪ ዕማምና ከምዚ ዓይነት ፖለቲካዊ ኩነታት ብሓይሊ ወይ ምምሕዳራዊ መንገዲ ከይፍታሕ ምዃኑ ድማ እቲ ጀነራል ኣነጺሮም ኣብ ደቡብ ኢትዮጵያ ዞባ ኮንሶ ወረዳ ሰገን ዕጡቃት ብዝፈጸሙ ወመጥቃዕቲ 8 ኣባላት ፖሊስ ዝርከብዎም ብርክት ዝበሉ ሰባት ከም ዝተቐትሉ ተሓቢሩ ኣብ ማሕዳርቲ ወረዳ ኣብ ዝሃበ ሓበሬታ እቲ ብዕለት 18 ነሓሰ 224 ብዕጡቃት እቲ ከባቢ ዝተፈጸመ መጥቃዕቲ ኣብ ልዕሊ ዕጡቃት መንግስትን ኣባላት ፖሊስን ዘነጻጸረ ምንባሩ ብምግላጽ ገዛውትን ህንጻታት መንግስትን ከም ዘቃጸሉ ሓቢሩ
እቶም ካብ ደራሽን ቡርጅን ዝተባህላ ከባቢታት ዝመጹ ዕጡቃት ብዙሓት ብምንባሮም እቶም ዕጡቃት መንግስትን ኣባላት ፖሊስን ካሃድሙ ከም ዝተገደዱ ዝገለጸ እቲ ማሕዳሪ ክሳብ ሰራዊት ምክልኻል ፌደራል መጺኦም ካብቲ ቦታ ዘልቅቕዎም ብዙሓት ገዛውቲ ከቃጽሉን ምስ መንግስቲ ይተሓባበሪኦም ንዝበልዎም ሰባት ክርሽኑን ዕድል ከም ዝረኸቡ ኣፍሊጡ በቲ መጥቃዕቲ ዛጊቲ 8 ኣባላት ፖሊስን ካልኦት 6 ሰለማውያን ሰባትን ከም ዝተቆትሉ ዝገለጸ እቲ ማሕዳር ወሲ ሲሆን ብዙሓት ከቢድ ጉዳት ዝበጽሖም ስለ ዘለዎ ቁጽሪ ምውታት ክውስኽ ተኾለታት ምህላዉ ኣረዲኦም ካብ ኢትዮጵያ ከወፃና ዕጡቅ ጉጅለ ፋኖ ናይ ክልል ኣምሓራ ምስ ሰራዊት ምክልኻል እቲ ሃገር ኣብ ዘካይዶ ዘሎ ከቢድ ውግእ እስትራቴጂያዊ ዓወታት ኣመዝጊበ ክብል ሓቢሩ ብመሰረት ዕጡቅ ጉጅለ ፋኖ ሎም ዝውፅእ ሓበሬታ ኣብቲ ኣብ ከባቢታት ጋሸና ደብረታቦርን ኣምባሰልን ክካየድ ዝቐነየ ውግእ ኣብ ልዕሊ ሰራዊት ምክልኻል ከቢድ ጉዳት ኣብፂሑ ካብ ወሎ ብጋሸና ገይሮ ናብ ባህር ዳር ዝወስድ መስመር ብ22 ከም ዝተቋፃ ጸረኢዎ ዝሕብር ዕጡቅ ጉጅለ ፋኖ ኣብዚ ሰሙን ኣብ ኩሎም ከባቢታት ክልል ኣምሓራ ምንቅስቓስ መጓዓዝያ ምሉእ ብምሉእ ደው ክብል ምኽልካሉ ስዒቡ ኣብ ብዙሓት ከባቢታት እታ ክልል ኣብ ልዕሊ ዝርከብ ሰራዊት ፌደራል መጥቃዕትታት ክካይድ ይረአ ኣሎ። ኣብ መንጎ ሶማልያን ኢትዮጵያን ተፈጢሩ ብሰንኪ ዘሎ ወጥሪ ኣብቲ ሃገር ተዋፊሩ ዝርከብ ዓቃብ ሰላም ሰራዊት ኢትዮጵያ ክወፅእ ምዃኑ ኣብ ዝሕበረሉ ዘሎ እዋን ግብፂ ሰራዊት ዓቃብ ሰላም ንምልኣኽ ድልውቲ ምህላዋ ገሊጻ። ኢትዮጵያ ምስታ ሶማልያ ግዝኣተይ ትብላ ሶማሊላንድ ስምምዕ ኣፍ ደገ ባሕሪ ምፍረራማ ዝምድና ሶማልያን ኢትዮጵያን ካብ ዲፕሎማስያዊ ውጥጥ ናብ ፖለቲካውን ወታደሮውን ምትፍናን ኣምሪሑ ይርከብ ኣሎ። ኢትዮጵያ ምስ ሶማሊላንድ ዝፈረመቶ ውዕል ንሉላዊ ሓድነተይን ግዝኣተይን ዝግህሲ ዝብል ተሪር ናይ ተኻውሞ መርገፂ ሒዛ ዘላ ሶማልያ ኣብ ሃገራ ተዋፊሩ ዘሎ ሰራዊት ዓቃብ ሰላም ኢትዮጵያ ክወፅእ ክተሓትትን ከላ ኢትዮጵያ ግና ኣልሸባብ ስጋኣት ኩላትና ይ ብምባል ብድሌትን ፍቓድን ማንም ኣካል ኣይቅየድን ኣብ ዝኾነ እዋንን ኣጋጣምን ኣብ መሬት ሶማልያ ኣትየ ኣብ ልዕሊ ኣልሸባብ መጥቃዕቲ ከካይድ ክትብል ትፍክር። ሶማልያ ቅያርቲ ንነዊሕ ዓመታት ኣብቲ ሃገር ተዋፊሮ ጸጥታ ሶማልያ ኣብ ምውሓስ ልዑል ትራ ከም ዝተፃወተ ዝምስከረሉ ሰራዊት ኢትዮጵያ ሰራዊት ግብፂ ከም ቀንዲ ማራፅ ሪኣ ትስርሓሉ ዘላ ኮይኖም ግብፂ እውን ብወገና ልዕሊ 5,000 ሰራዊት ዓቃብ ሰላም ክትልእኽ ምድላዋት ኣጻፊፋ ምህላዋ ገሊጻ። ኢትዮጵያን ግብፅን ብምኽንያት ግድብ ኣባይ ንነዊሕ ዓመታት ኣብ ፖለቲካውን ዲፕሎማስያውን ወጥሪ ዝርከባ ኮይነን ምውፋር ሰራዊት ግብፂ ናብ ጎረቤት ሃገር ኢትዮጵያ ዝኾነ ሶማልያ ድማ እቲ ወጥሪ ናብ ቀጥታዊ ወታደራዊ ረፅሚ ከየምርሕ ልዑል ስጋኣት ፈጢሩሎም። እዚ ከምዚ ኢሉ እንከሎ ሚኒስተር ጉዳያት ወፃኢ ሶማልያ ኣሕመድ ሙዓሊም ፊቂ ትማሊ ኣብ ዘስምዖ መግለፂ ኢትዮጵያ ኣብ 2007 2008 ልዕሊ 20,000 ሰባት ቀቲላ ልዕሊ 80,000 ድማ ኣብ ማዛቢላ እያ ክብል ከሲሱ። ንሱ ወሲኹ ቀዳማይ ሚኒስትር ኣብ ኣሕመድ ንህዝቡ ኣፍ ደገ ባሕሪ የድልዮ እንተኮይኖም ብሰላማዊ መንገዲ ደኣ እምበር ብሓይሊ ክረክብ ምሕላን ኣየዋፅኦን እዩ ክብል ብትሪ ኮኒኖም። እስራኤል ጸላእተይ ካብ ትብሎም ሃገራት መጥቃዕቲ ኣብ ዘጋጥመሉ እዋን ውሑስ ሕክምናዊ ኣገልግሎት ንምሃብ ኣብ ትሕቲ ምድሪ ዝሰራሓቶ ዓብዪ ሆስፒታል ኣገልግሎት ንምሃብ ድልው ኮይኑ ከም ዘሎ ገሊጻ። እዚ ኣብታ ቀንዲ ዕላማ ጸላእቲ እስራኤል ዝኾነት ከተማ ሃይፋ ተደኪኑ ዝርከብ ካብ ዓለም እቲ ዝዓበየ ምዃኑ ዝግለጽ ሆስፒታል ኣብዚ ሕጂ ኣገልግሎት ንምሃብ ድልው ኮይኑ ምህላዉ ዝሕበር ዘሎም ኢራንን መሻርክታት ዝኾኑ ሓይልታትን መጥቃዕ ቃዓትን ምክያድ ምቅርራብ የካይዱ ከም ዘለዎ ኣብ ዝግለጸሉ ዘሎ እዋን እዩ። እዚ ኣብ ሰሜን ከተማ ሃይፋ ዝርከብ ራምባም ተባሂሉ ዝጽዋዕ ዓቢ ትሕቲ ምድሪ ሆስፒታል ክሳብ 2004 ዘእቱ ኮይኖም ክሳብዚ ቀረባ እዋን ከም መዐሸጊ መካይን ከገልግል ድሕሪ ምፅርሖም ኣብ ወርሒ ጥቅምቲ ጉጅለ ዕጡቅ ሓማስ ኣብ ልዕሊ እስራኤል ሃንደበታዊ መጥቃዕቲ ምክያዱ ስዒቡ ሰራዊት እስራኤል ኣብ ውሽጢ ቃዛ ወታደራዊ ስርሒታት ከካይድ ካብ ዝጅምር ኣትሒዞ ንድላዋቱ ከጻፍፍ ምጽንሑን ወጥሪ ኢራንን እስራኤልን እናገደደ ኣብ ዝመጸሉ ዘሎ እዋን ከዓ ዝያዳ ክቃላጠፍ ይግበር ከም ዘሎን ይንገር። ሆስፒታል ራምባም ድሕሪ ኩናት እስራኤልን ሕዝቦላህን 2006 እዩ ተሃኒጹ። ኣብ መወዳእታ
መንግስቲ ሶማል መንገዳ የኢትዮጵያ ንልላውነ ሶማል ተሒሶ በመባልን አቀዲሙ ዝቆረበሉ መታሐሳሰቢ አየተግበረን ይሉ በመክሳስ ናብታ ሀገር ዝግበር በረራታት እት መንገዳ አየርደው ኮብሎ መኳኑ አጠንቂቆም መንገዳ የኢትዮጵያ ናብርእሰ ከተማ ርእሰ መምሕዳር ሶማሊላንድ ዝኾነ ታርጌሳ ዝጎብሮ በረራታት ናብ ሶማሊላንድ ይሉ ስለዚ ጠቆሶ እዩ እት ክርክር ተፈጢሩ ዘሎም በዓል መዘ አቪዬሽን ሶማል እት መንገዳ አየር ሃርጌሳ ሶማሊላንድ አብ ክንድ ምባል ሃርጌሳ ሶማሊሎ ክእርሞ ክሳብ ጽባሕ ዓርቢ 23 ናሓሰ መዘኻኸሪ ኣቐሚጡሎም ንሱ ምስ ዘይከውን ግን ካብታ መዓልቲ ትሕዞ ናብ ሃርጌሳ ዝግበር በረራታት ኮቋርጾ ምዃኑ ኣጠንቂቖም ዳይረክተር ሲቪል ኣቪዬሽን ኢትዮጵያ ጌታቸው መንግስተ ብዛዕባ እቲ ጉዳይ ከም ዝሰምዑ ግን ድማ ወግዓዊ ደብዳበ ካብ መንግስቲ ሶማል ከም ዘይተቐበሉ ንድምፂ ኣሜሪካ ሓቢሮም ነቲ ጉዳይ ክምርምርዎን ኣብ መጻኢ ግብረ መልሲ ክህብሉን ምዃኖም እውን ኣመልኪቶም በዓል መዚ ኣቪዬሽን ሶማል ተመሳሳሊ መጠንቀቕታ እውን ናብ ፍላይ ዱባይ ዝተባህለ መንገዲ ኣየር ኢማራት ልኢኹ ከም ዘሎ እቲ ሓበሬታ ኣረጋጊጾ ድምፂ ኣሜሪካ ኣገልግሎት ቀርና ኣፍሪካ ካብ መንገዲ ኣየር ፍላይ ዱባይ እውን ግብረ መልሲ ንምስማዕ ዝገበርናዮ ፈተነ ኣይቀንዐን ክብል እቲ ወፂኡ ዘሎ ሓበሬታ ኣረዲኦም